أملاك أبراهام ونبي موسى أملاك أبراهام ونبي موسى أجاء عالم ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ አምላክ አብርሃም ወነቢ ሙሴ አምላክ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን፣ ክብሪ ይስፋሕ ልዑል እግዚአብሔር መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረተይ ጽዮን መጸጊዕትና ዝኾነት ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዛሃቦም ክብሪ ብዛሃቦም ቃል ኪዳን ከከመዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። ስንክሳር 1 ታሕሳስ ስንክሳር ደንብብ ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም ይዝነብር። በዚ ለማዓንቲ 1 ታሕሳስ ባሕቲ እዩ። ባሕቲ ሓጎስ፣ ባሕቲ ጥዕናና፣ ባሕቲ ቅሳነት፣ ባሕቲ ፍስሓ፣ ባሕቲ ዝጠመየ ዝጸግወሉ፣ ዝጸምዐ ዝረውየሉ፣ ዝወደቐ ዝትስአሉ፣ ዝተኣሰረ ዝፍትሐሉ፣ ዝሓመመ ዝሓውየሉ፣ ዝዓረቐ ዝለብሰሉ ባሕቲ ወርሒ ታሕሳስ ይግበረልና ኣሜን። ዮም ፍስሓ ኮነ ፍስሓ ኮነ በእንተ ልደታ ለማርያም ዮም ፍስሓ ኮነ ፍስሓ ኮነ በእንተ ልደታ ለማርያም ዮም ፍስሓ ኮነ ፍስሓ ኮነ በእንተ ልደታ ለማርያም ኣሜን። ናይ ቅድስተ ቅዱሳን ንጽሕተ ንጹሓን መብርሃን ኣዴና ጸሎታ በረኸታ ኣማላድነታ ጣዕሚ ፍቕራ ኣዶነታ ምስ ኩላትና ኣፍቀርታ ደቂ ተዋህዶ ይኹን ኣሜን። ብሩኽ ባሕቲ ይግበረልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ኤልያስ ነቢይ 1 ታሕሳስ ባሕቲ በዛ መዓልቲ እዚኣ ቅዱስ ኤልያስ ነቢይ ኣብ ቅድሚ ደቂ እስራኤል ዝተገልጸሉ እዩ። እዚ ቅዱስ ትውልዱ ነገዱ ኢዮርብዓም ነጺሉ ካብ ዝወሰዶም እስራኤል 10 ነገድ ክኸውን እንከሎ ኣቦኡ ኢያስ ይኑ ኣዲኡ ድማ ቶና ይበሃሉ። ቁኑዕ ኣምልኾ ስለ ዝነበሮም እግዚአብሔር ንማህፀን ቶናህ ቀዲሱ ነዚ ቅዱስ ፍረ ፈጠረ። ቅዱስ ኤልያስ ኣብ ዝተወልደሉ መዓልቲ ኣብ ቤቶም ብርሃን ተመሊኡ ተራእየ። ብርሃን ዝለበሱ 4 ሰባት መላእኽቲ መጺኦም ድማ ብእሳት መጓናጸፍያ እንትጥቕልልዎ ወለዱ ብምርኣዮም ደንጊጾም ንነቢያትን ካህናትን ነገርዎም። እቶም ካህናት ግን እዚ ነገር ስለ ዝረቐቆም እንታይ ዓይነት ፍጥረት ኮን ይኸውን? ኣብ ልዕሊ እስራኤል ዶ ይነግስ ይኸውን ወይስ ነቢ እዩ ኢሎም ድማ ኣድነቑ። ቅዱስ ኤልያስ ካብ ህፃንነቱ ጀሚሩ ቁም ነገረኛን ንጽህና ዝፈቱን እስራኤላዊ ነበረ። እቲ ዝነበረሉ ወቅቲ ቅድሚ ልደተ ክርስቶስ 900 ዓመት ህዝብን ነገስታትን ዝኸፍኡሉ እግዚአብሔር ተኻሒዱ ጣዖት ዝምለኸሉ ግዜ ነበረ። ቅድም ኣብ ኢድ ኢሎፍላውያን ዝነበሩ ጣዖታት ዳጎንን ቤልን ኣብቲ ዘመን እቲ ናብ እስራኤል ኣትዮም ነበሩ።
ቅዱስ ኤልያስ ግን ኣብ ማእከል እዚ ክፉእ ትውልዲ ወላ እኳ እንተነበረ ስርዓተ ኦሪት ዝወድአ ናይ ንጽህናን ናይ ኣምልኾን ሰብ ነበረ። ኣብቲ ወርሓት ድማ እግዚአብሔር ንነቢይነት ጸውዖ። ንሱ ድማ እሺ ኢሉ ተኣዚዙ ንናይ እግዚአብሔር ናይ ጸጋ ጻውዒት ተቐበለ። እዚ ቅዱስ ነቢይ ብዙሕ ግዜ ንጉዳይ እንተዘይኮይኑ ምስ ሰብ መውዓል ምሕዳር ስለ ዘይፈቱ መንበሪኡ ኣብ ጎቦታትን ኣብ ጫካታትን ነበረ። ብፍላይ ደብረ ቀርሜሎስ ንዕኡ ገዝኡ ነበረት። በዚ ህይወት ድማ ካብ መልከ ጸድቅ ቀጺሉ ንሰለስተ ነገራት ማለት እውን ንድንግልና ድንግል ስለ ዝነበረ፣ ንብሕትውና በይኑ ስለ ዝነበረ፣ ንምንኩስና ተሓራሚ ስለ ዝነበረ ኣብ ብሉይ ኪዳን መሰረት ዝገደፈ ነቢይ ይበሃል። ኣብ ብሉይ ኪዳን ክንዲ ቅዱስ ኤልያስ፣ ኣብ ዘመነ ሐዲስ መጀመርያ ክንዲ መጥመቀ መለኮት ቅዱስ ዮሐንስ፣ ኣብ ዘመነ ሊቃውንቲ ድማ ክንዲ ቅዱስ ዮሐንስ አፈወርቅ ዝኣክል ደፋርን መገስጽን መምህር ኣይነበረን። ኣብቲ ግዜ ድማ ኣክዓብን ኤልዛቤልን ዝበሃሉ ክፉኣት ሰብኣይን ሰበይትን ኣብ እስራኤል ነጊሶም ንህዝቢ ጣዖት ከም ዘምልኹ ገበርዎም። ብምኽንያት ናይ ሕርሻ ወይኒ ድማ ንእስራኤላዊ ናቡቴ ብሓሶት ምስክር ደሙ ኣፍሰስዎ። ናቡቴ ድማ ርስቲ ኣቦታተይ ኣይሸጥን ኣይልውጥን ብምባሉ ከም ሰማዕት ይቆጸር። ኤልያስ ግን ነዚ ምስ ሰምዐ ናብ ኣክዓብን ኤልዛቤልን ቀሪቡ ደም ናቡቴ ኣባኹም ኣይተርፍን፣ ናትኪ ደም እውን ከልቢ ክልሕሶ እዩ በሎም። በዚ ምኽንያት ድማ ኤልዛቤል ክትቀትሎ እንተደለየቶ ንሱ ናይ እግዚአብሔር እዩ እሞ ኣይረኸበቶን። ብኸምዚ ዝበለ ብስጭት ድማ 1,000 ነቢያት ኣኪባ ቅተልዎም በለት። 900 እንትሕረዱ እንተለው እቶም 100 ግን ቅዱስ ኣብድዩ ኣብ ውሽጢ በዓቲ ሓቢኡ እናመገበ ኣትረፎም። ኣብ ውሽጢ እስራኤል ድማ ዓመፃን ኃጢአትን እናተስፋሕፈሐ ከደ። ህያብ ናይ እግዚአብሔር እናተመገበ እናሃለወ እቲ ህዝቢ ንቤል ንበዓል ዝተባሃለ ጣዖት ሰገደ። ኣብዚ ጊዜ ግን ቅዱስ ኤልያስ ከምዚ በለ፣ ህያው እግዚአብሔር ኣምላክ ኃይል ዘቆምኩ ቅድሜሁ ከመይረድ ብጠል በላዕለ መዋእል ዘእንበለ በቃለ ኣፍየ ኢሉ ዝናብ ካብ ሰማይ ከይወርድ ከልከለ። ንሰለስተ ዓመታትን 6 ወርሕን ሰማይ ዝናብ ንዘርኢ ጠሊ ንመከራ መሃብ ተኸልከለ። እቲ ህዝቢ ብኃጢአቱ ምኽንያት ተጎድአ። ንዕኡ ግን ኳኹ ይምግቦ ፍልፍል ማይ ፈሊቑሉ እውን ይሰቲ ነበረ። እዚ ምስ ኣቋረጸ ድማ ጸለየ። እግዚአብሔር ድማ ካብ ፈለገ ኮራት ናብ ሰራፕታ ንኽወርድ ኣብኡ ድማ ኣደ ነቢ ዮናስ ቅጫ ሰንኪታ ምስ ኣብላዓቶ ቤታ ብበረከት መልአ። ወዳ ህፃን ዮናስ እንተሞተ እውን ብጸሎቱ ኣተንሳኣላ። ቀጺሉ ድማ 7 ጊዜ ብትግሃት ጸልዩ ን3 ዓመትን 6 ወርሓትን ዝዓጸወ ማይ ከፈቶ። ህዝቢ ድማ በታ ዕለት ካብቲ በረኸት ተኻፈሉ። ቅድሚኡ ግን ምስ ኤልዛቤል 850 ነቢያት ሓሶትን ካህናት ጣዖታትን ተወዳዲሩ ኣሸነፈ። መስዋዕቲ ሰዊኦም ንናቱ ጥራይ ክሳብ እሳት ካብ ሰማይ ወሪዱ በልዐቶም። ነዚ ሰምዐት ኤልዛቤል ድማ ምእንታን ክትቀትሎ ኣሳደደቶ። ኦ ጎይታይ፣ ኣነ ካብ ኣቦታተይ ኣይበልጽን እሞ ውሰደኒ፣ ንበይነይ ተሪፈ ኣለኹ እሞ ኢሉ ምስ ጸለየ እግዚአብሔር ንጣዖት ዘይሰገዱ 7,000 ሰባት ከም ዘትረፈ ንዕኡ ድማ ናብ ብሔረ ሕያዋን ከም ዝወስዶ ብስራት ነገሮ። ደኺሙ ደቂሱ እንከሎ ድማ ቅዱስ መልአክ ቅዱስ ሚካኤል ኣበራቢሩ ተረኣዮ። ዝብላዕ ኣብ ኣገልጋይ ማይ እውን ኣቕሪቡ ብላዕ ስተ በሎ። በሊዑ ሰትዩ ደቀሰ። እንደገና ኣበራቢሩ ኣብልዖ። ኣብ ሳልሳይ ጊዜ ግን ብላዕ እስካብ ትጸግብ እስመ ርሁቅ ፍኖትከ፣ ጎደናኻ ርሑቕ ስለ ዝኾነ ክሳብ ትጸግብ ብላዕ በሎ። ነዚ ምስ በልዐ ኤልያስ ድማ ን40 መዓልታት ብዘይ ምግቢ ተጓዓዘ። ብድሕሪኡ እውን ምድራዊ ሕብስቲ ኣይተመገበን። እግዚአብሔር ንኣክዓብን ኤልዛቤልን ምስ ተቀበሎም ቅዱስ ኤልያስ ኣብ ልዕሊ እቶም ክፉኣት 2 ጊዜ እሳት ኣዝነበሎም። ዝዓርገሉ ጊዜ ምስ በጽሐ ድማ ንወዲ መዝሙሩ ንኤልሳዕ
እትደልዮ ለምነኒ ምስ በሎ ኣባኻ ዝሓደረ መንፈስ እጽፍን ድርብን ኮይኑ ኣባየ ይሕደር በሎ። 3 ግዜ ክመልሶ ፈተነ። ቅዱስ ኤልሳዕ ግን ብብርቱዕ ተኸተሎ። ኒዮርዳኖስ ከፊሎም ምስ ተሻገሩ ግን ንቅዱስ ኤልያስ ሰረገላ እሳት ወሪዱ ነጠቆ። ንኤልሳዕ ድማ ፍርቂ ልብሱ ደርበየሉ። ሎሚ ቅዱስ ኤልያስ ኣብ ብሔረ ሕያዋን ዘሎ እንትኸውን ኣብ ዘመነ ሓሳዊ መሲሕ መጺኡ ብሰማዕትነት ምስ ቅዱስ ሄኖክ ክዓርፍ እዩ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን በዚ ብጸሎት እዚ ቅዱስ ነቢይ ይምሓረና። በረኸት እውን ምሳና ምስቶም ደቂ ተዋህዶ ምስቶም ነፍቅሮ ምስቶም ነኣምኖ ይኹን ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለከ አራጌ ሰማያት ላረፎ ህይወት ዓለም በተናግፎ በእንተ ጌጋዩ ምንንት ለአክዓብ እንዘ ተዘልፎ እስመ ነሳትከ ምራማተ ወቀጥቀጥከ ግልፎ በስብሃቲከ ኤልያስ ተሰባህ ከእፎ ይብል በረኻቱ ይሕደረና። ቅዱስ ጴጥሮስ ዘጋዛ በዛ መዓልቲ እዚኣ ድማ ናይ ሃገረ ጋዛ ኤጲስቆጶስ ዝኾነ ቅዱስ አባ ጴጥሮስ አዕረፈ። እዚ ቅዱስ አቦ ኣብ መበል 500 ክፍለ ዘመን ኣብ ኣከባቢ ንእሽተይ እስያ ዝተወልደ እንትኸውን እንከሎ ወዲ ክቡራት መሳፍንቲ እዩ። ብስርዓተ ቤተ ክርስቲያን ዓብይ ድማ ናይ ቆስጠንጢንያ ንጉስ ንእሽተይ ቴዎዶስዮስ ናብ ቤተ መንግስቱ ወሰዶ። ኣብኡ ድማ ገዛኢ ሃገር ክገብረካ ኢሉ ምስ ሓተቶ ንእሽተይ ተጸበየኒ ኢልዎ ጠፊኡ ናብ በረኻ ኣትዩ መንኮሰ። ቅዱስ ጴጥሮስ ብምንኩስና እናተጋደለ እንከሎ ናብቲ ዘሎ መረኻ መጺኦም ብግዲ ወሲዶም ናይ ጋዛ ጳጳስ ገበርዎ። ካብ ቅድስናኡ ዝተለዓለ ድማ ኣብ ግዜ ቅዳሴ ስጋወ ደሙ ክልወጥ እንከሎ ይርእዮ ነበረ። መላእክቲ እውን ይዘራረብዎ ነበሩ። እቶም ህዝቢ ክራኸቡ እንከለው ብለዋህነት ስቕ ስለ ዝበሎም እውን ቅዱስ መልአክ ገሰጾ። ናይ ፋርስ ነገስታት ዓጽሚ ናይ ሰማዕታት ከቃጽሉ እንከለው ንሱ ዓጽሚ ናይ ቅዱስ ያዕቆብ ዘጉምድ ሒዙ ተሰደደ። ንብዙሕ ዘመናት ብቅድስና ነይሩ ድማ በዛ መዓልቲ እዚኣ ዓረፈ። በረኸቱ ምሳና ተሃሉ አሜን። አርኬ ድማ ከምዚ ይብል ሰላም ለጴጥሮስ በአጸደ ክህነት ዘበቁለ ወበቤተ አምላክ ዘተተክለ እንዘይቀድስ ቁርባነ በእንቲአሁ ተብህለ በጊዜ ፈትቶ እምነ ቃህብ ዝተፈልፈለ ደመ መለኮት እስከ መልአ ጻህለ። ከምኡውን በዛ መዓልቲ እዚኣ ናቡቴ ኢዝራኤላዊ ብግፍዒ ዝተቐትለሉ ከምኡውን ኣባ ዮሃንስ መበል 40 ሊቀ ጳጳሳት እለ እስክንድርያ ኣባ አትናቴዎስ መበል 77 ሊቀ ጳጳሳት እስክንድርያ ቤርሳቤህ ኣደ ንጉስ ሰሎሙን ፈሪሳውያን ጴጥሮስን ያዕቆብን አቡነ ኤልያስ መነኮስን ዝዝከረሉ በዓለም እዩ። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳንና ይምሓረና ለዓለም ዓለም አሜን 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 ይኩን። ዝወደቀ ዝነጠበ በአፈ ቅዱሳን ትጓን መላእክት ይተዓረመለይ። ስንክሳር ድሰምዕ ዘነብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ይኩን።